ሰላም ከመይ ኣለኹም ሎማዓንቲ ድማ ኣሕፅር ኣቢለ ትክክለኛ ዝኾነት ስለ ፈተና ኣዳሊና ናብ ጉግል ክላስ ከመይ ጌርና ኢምፖርት ንገብሮ ብፒዲኤፍ ወይ ድማ ብወርድ ከሪአኩም እየ። ኢምፖርት ምስ ገበርኩ ድማ ከመይ ጌርና ኣሪምና ብኤክሰል ጀነሬት ይገብረልና ዝብል ከሪአኩም እየ ማለት እዩ። ስለዚ መጀመርያ ናብ ክሮም ንኣቲ ወይ ድማ ናብ ብራውዘርና ንኣቱ ከምቲ ኩሉ ግዜ ንገብርዎ ጉግል ክላስሩም ንመርፅ ኣለና ማለት እዩ። ንኸፍት ኣለና ጉግል ክላስሩም ምስ ከፈትና ኣብዚ ክሪኤት ዝገበርናዮ ኣለና ዲጂታል ዴሞ ዝብል ኣለና ሓደ ክላስሩም ማለት እዩ። ኣብዚ ኣቲና ፈተና ኣሳይመንት ማተርያል ኣፕሎድ ንምግባር ኩሉ ግዜ ከምቲ ንብሎ ክላስ ወርክ ኣብ ዝብል ንኣቱ እሞ ክሪኤት ንብል ማለት እዩ። ክሪኤት ምስ በልና ኩዊዝ ኣሳይመንት ትብል ኣላ እዚኣ ክሊክ ንገበር ቀፂልና ናይ ፈተናና ሽሚና ንህብ ማለት እዩ። ፋይናል ኤግዛም ዝብል ፋይናል ኤግዛም 1 ወይ ድማ ፋይናል ኤግዛም ሰሚስተር 1 ኢልና ንፅሓፍ። ካብኡ ከምቲ ኩሉ ግዜ ንገብሮ ዘሎ ብላንክ ኩዊዝ ዝብል ነጥፋዮ ሓድሽ ክሪኤት ክንገብር ኣለና። ክሪኤት ንምግባር ድማ ኣብዚ ዘላ ፕላስ ምልክት ክሪኤት ትብል ክሊክ ንገብር ካብኡ ፎርም ዝብል ክሪኤት ንገብር ኣለና ማለት እዩ። ቀፂልና ፎርሙና ምስ ከፈተልና ከምዚ ንፅሕፍ ማለት እዩ። ቅድሚ ምፅሓፍና ግን ኩሉ ግዜ ክንሰርሖ ዝግበአና መጀመርያ ናብ ሴቲንግ ኢና ክንመፅእ ዘለና። ኣብ ሴቲንግ መፂና ሜክ ዚስ ኤ ኩዊዝ ዝብል ከነብርሆ ክንክእል ኣለና እዚ ማለት እዩ። ከምዚ ጌርና ተዘይኮይኑ ከም ፈተና ይኮነ ዝቆፅሮ ፈተና ኣየስርሐናን ማለት እዩ። እዚኣ ምስ ኣብራህና ተኻለይቲ ዋና ቁም ነገር ኣየነይቲ እያ ኣብዚ ዘላ ሪስፖንስ እዩ። ተምሃሮ ልዕሊ ሓደ ግዜ ፈተና ሳብሚት ከይገብሩ ኣብዚ ኣቲና እንታይ ንገብር ማለት እዩ ሊሚት ዋን ሪስፖንስ ትብል እዚኣ ክሊክ ንገብር ኣለና ማለት እዩ። እዚ ምስ ወዳእና ናብ ኮሽንስ ንብል ንምለስ። ቀፂልና ኣብዚ ታይትል ንህቦ እንታይ ኢለየ ኣለኹ ኤግዛም ፋይናል ኤግዛም ኢለየ ኣለኹ። ሶ ፋይናል ኤግዛም ኣብዚ ዲስክሪፕሽን ምፅሓፍ ይኽእል እየ ኮይኑ ግን ንግዚኡ ክገድፎም እየ ማለት እዩ። ኣብዚ መፀ ማልቲፕል ቾይስ ዝነበረ ሾርት አንሰር ይብሎ እሞ ተምሃራይ መጀመርያ ክፅሕፍ ዘለዎ እንታይ እዩ ሽሙ እዩ። ሶ ፉል ኔም ኢለ ምፅሓፍ ይኽእል እየ ወይ ድማ ብሴክሽን ምእታው ይኽእል እየ ማለት እዩ። ኣብዚ ብሴክሽን ምእታው ይኽእል እየ። ሴክሽን ከመይ ጌርና ከምነእቲ ድሕራይ ክሪአኩም እየ። ሶ እዚ ፉል ኔም ኢለየ ኣለኹ። ኣብዚኣ ግን ክንርስዓ ዘይግባእ አንሰር ኪ ኣቲና ኣብዚ ነጥቢ ክህልዎ የብሉን። ምክንያቱ እንድሕር ነጥቢ ሃልይዎ ከም ጌጋ ገይሩ ክእርሞ እዩ ወይ ድማ ካብ 20 ተኮይኑ ካብ 21 ይኽብለና ማለት እዩ። ስለዚ እዚ ኢምፒቲ ክኸውን ኣለዎ። ካብኡ እዚኣ ዳን ንብል ኣለና ማለት እዩ። ስለዚ ናይ ተምሃራይ ሽም ፅሕፍና ኣለና። ካብኡ ኢምፖርት ኢና ክንገብር። ኢምፖርት ንምግባር ፒዲኤፍ ወይ ድማ ካብ ኤክሰል ክኸውን ይኽእል፣ ካብ ወርድ ክኸውን ይኽእል፣ ካብ ፓወርፖይንት ክኸውን ይኽእል ሓደ ፕላግኢን የድልየና እዩ ወይ ድማ ኣድኦንስ እናበልና ንፅውዖም ማለት እዩ። ቅድሚኡ ግን እዛውዚ ዘላ ንረእያ እዛውዚ ዘላ ኢምፖርት ትብል ንምንታይ ትጠቕመና? ኣብ ድራይቭ ዘቐመጥናዮም ብፎርም ጥራሕ ዝተሰርሑ ኤግዛማት ኣፕሎድ ንምግባር እያ ትጠቕመና ማለት እዩ። ኣፕሎድ ንምግባር እያ ትጠቕመና ማለት እዩ። ንሕና ዝደለናዮ ግን ብፒዲኤፍ ወይ ድማ ብወርድ ዝሰራሕናዮ ፈተና ከመይ ጌርና ንእትዎ ስለ ዝኾነ እዚ የድልየናኒ። ስለዚ እንታይ ኢና ንገብር ኣብዚ ዘላ ሰለስተ ነጠብጣብ ንኣቱ ኣብዚኣ ክሊክ ጌርና ኣድኦንስ ዝብል ንኣቱ ማለት እዩ። ኣድኦንስ ኢልና ቁሩብ ንፅበዮ እዚ ናይ ኮኔክሽን ምድንጓይ ስለ ዘሎ መጀመርያ ንገብሮ ኣብዛ ፕራይስ ትብል ኣብዚ ዘላ እዚኣ ክሊክ ንገብር ሞ ፍሪ ኦፍ ቻርጅ ንብሎ ኣለና። ፍሪ ኦፍ ቻርጅ ምስ በልናዮ ኣብዚ ታይ ሰርች ንገብር ፎርም ቢልደር ዝብል ሰርች ንገብር ማለት እዩ። ሰርች ምስ ገበርና ኣብዚ የርለና ፎርም ቢልደር ዝብል ክሊክ ንገብሮ ማለት እዩ። ክንፅዕኖ ኣለና። እዚ አንኢንስታል ይብል ኣሎ ኣነ ፅዒነዮ ስለ ዘለኹ ኦልሬዲ ንምርኣይ ዝኣክል እዩ። ስለዚ ፅዒንና የለና እዚኣ ኢንስታል ጌርና ምስ ወዳእና ዋላ ሓቢርና ንፅዓኖ ምናልባት
ዘይፀዓኑ ሁሉ ስለዝኽእሉ ማለት እዩ እዚኣ አንስታል ክብሎሞ ሓቢርና ምንታን ክንፅዕኖ ማለት እዩ ሶ ኢንስታል ንብሎ ንመጀመርያ ግዜ ተኮይኑ ኢንስታል ይብሎ ቀፂለ ኢሜይል ኣክሰስ ይክሓተኒ ኣብዚ ታብለኒ ኣሎ ኣክሰስ ሃበኒ ዝብለኒ ዘሎ ኮንቲኒው ብሎ ማለት እዩ ኮንቲኒው ስበልክዎ ታይ ኣክሰስ ክገብር ይብለኒ ካን ኣክሰስ ድራይቭ ኣክሰስ ክገብር እዩ ጉግል ዶክሜንት ፓወርፖይንት ኤክሰል ሳምቲንግ እዚኦም ኩሎም ኣክሰስ ክገብሮም ይብለኒ ኣሎ ኦኬ ኣክሰስ ክገብሮም ኢለ ኣክሰስ ሰሌክት ኦል ኢለ እኒሁ ካብኡ ኮንቲኒው ንብሎ ኣለና ማለት እዩ ኮንቲኒው ምስ በልክዎ ኮንቲኒው ምስ በልክዎ ኣብዚ ዳን ንብሎ ኣለና ማለት እዩ እዚ ዳን ምስ በልናዮ ታይና ክንገብር እዚ ንዓፅዎ ኣለና ማለት እዩ እዚ ዓፂና ኣብዚኣ እንያትና ላብዚ ዘላ ኣድኦንስ ትብል ክሊክ ክንገብራ ከለና ፎርም ቢልደር እያ ትብል ዘላ ማለት እዩ ስለዚ በዚ ጌርና ኢና ኢምፖርት ንገብሮ ሶ ክሊክ ንገብራ እዚኣ ክሊክ ጌርና ስታርት ትብለላትና ኣብዚ ስታርት ንብል ኣለና ማለት እዩ ስታርት ምስ በልና ፎርም ቢልደር ኣብዚ ይኸፍት ኣሎ ንእሽተይ ንፅበዮ ምስ ከፈተልና ታይብለና ኣሎ ካብ ጉግል ፎርምስ ምእታው ንኽእል ኢና ጉግል ሽትስ ዘዳለናዮ ፈተና ተሊና እውን ኢምፖርት ምግባር ንኽእል ኢና ካብ ጉግል ዶክስ ካብ ጉግል ስላይድስ ካብ ድራይቭ ፋይልስ ካልኦት ቴምፕሌታት ተሃልዮምና ካብዚኣቶም ካብ ኩሎም ኮታስ ካብዚ ፈተና ኢምፖርት ምግባር ትኽእሉ ኢኹም ይብለና ኣሎ ካብዚ ምእታው ትኽእሉ ኢኹም ይብለና ኣሎ ኣነ ግን ካብ ድራይቭ ፋይልስ እየ ዘቕምጥ ምክንያቱ ፈተናና ኣብ ድራይቭ ናይና ነቐምጦ ኣት ኤኒ ታይም እንታን ኣክሰስ ክንገብሮ ማለት እዩ ሶ ድራይቭ ፋይል ዝብል ክሊክ ይገብር ኣለኹ ክሊክ ምስ ገበርኩ ኣብ ድራይቨይ ዘሎ ፈተና የልሾ ኣየናይ ፈተና የደልየ ዘለኹ ዝብል ማለት እዩ ንኣብነት ካብዚ ሓደ ሰርች ክገብር እየ ሳምፕል ኤግዛም ዝብል ኣለና እዚ ዘቐመጥኮ ሶ ሰሌክት ይገብራ እዚኣ ካብኡ ኢምፖርት ይገብር ኣሎ ማለት እዩ ኢምፖርት ይገብር ኣሎ መፅለይ ኣሎ ስለዚ እዚኣ ጥፋእ እሞ እዚኣ እውን ኤክስ ይገብራ ካብዚ ፕሪቪው ይብለና ኣሎ ፕሪቪውስ ክንበሎ ቅድሚ ኢምፖርት ምባልናሲ ክንሪኦ ክንክእል ኣለና ፎርማቱ ገሊኡ ትክክል ድዩ ገሊኡ ዝብል ምርኣይ ንኽእል ኢና ማለት እዩ ካብኡ ዘውዚ ዘሎ ንሪኦ ኣለና ሶ ከምዚ ጌርና ምርኣይ ንኽእል ኢና ማለት እዩ እዚ ምስ ረኣናዮ ተመሊስና ኢምፖርት ንገብሮ ኣለና ማለት እዩ ኢምፖርት ምስ በልናዮ ክሳብ ኢምፖርት ዝገብር ንፅበ ኢምፖርት ገይሩልና ኣሎ ኦልሬዲ ወዲኡ ኣሎ እዚኣ ክሊክ ንገብራ ማለት እዩ ካብኡ ከምዚ ምስ ገበርና ኣብዚ መፂና እንታይ ኢና ንገብር መጀመርያ ኣብዚ ሾርት አንሰር ድዩ ቮይስ ቾይስ ድዩ ዝብሉ ከነእቲ ክንክእል ኣለና ስለዚ ናብዚ ከነእቲ ተኮይንና እንታይ ኢና ንገብር ኣብዚ መፂና ኣብዚኣ ክሊክ ይገብር ሞ ኣብ ትሕቲኣ ሓንቲ ሴክሽን ክውስኽ እየ ማለት እዩ እዚኣ ኣድ ሴክሽን ትብለላ ኣብዚ እዛ ገይረ ኣድ ሴክሽን ይብላ ማለት እዩ ስለዚ ኣብዚኣ ኣድ ሴክሽን ይብለና ኣሎ ኣብዚ ታኽብል ይኽእል እየ ፓርት 1 ሾርት answer questions ኢለ መጽሓፍ ይኽእል እየ እንደገና ኣብዚ ወዲእና ኣለና ኣብ ትሕቲኣ ሓደ ሴክሽን ክውስኽ እየ ማለት እዩ ትሕቲ እዚኣ ሶ ሴክሽን ክውስኽ እየ ኣብዚ ድማ ፓርት 2 ኢለ multiple questions multiple choice questions ኢለ ጽሒፍ ኣለኹ ማለት እዩ ስለዚ ቶም ኮሽናት ቶም ሕቶታትና ከፋፊለ እዮም ኣለኹ ማለት እዩ ካብዚ ዝቐርየና እንታይ እዩ አንሰር መሃብ እዩ ባዕሉ ምንታን ክእርሞ ንኣብነት ናይዚ መልስን ዝሕዞ ዋጋን ምእታው እዩ ሶ አንሰር ኪ ናበልና ኣብዚ ነእቲ ንኣብነት ኣብዚ ዲጂታል ስኪል እዩ ተልና ዲጂታላይዜሽን ካብ ክንደይ ሕዝተልናዮ ካብ ክልተ ክብላ ይኽእል እየ ሶ ዳን ይብል ኣለኹ
እንደገና ቁጽሪ 2 ከይደ what is digitalization important ተይለ access ወይ ድማ answer ይብልሞ to use technology effectively ናበልና ንምልሰለና ማለት እዩ ዳንብል ከምና ገበርና ናይ ኩሎም መልስ ነቀምጥ ማለት እዩ ናይ ኩሎም መልስ ምሳውመጥና ፓብሊሽ ንብለለና ማለት እዩ ናይ ኩሎም መልስ ግን ክንውድእ ክንክእል ኣለና ኣነ ክውድእ ስለ ዘይደለኹ ግን ከተዳልዩ ከለኹም እዚ ክትውድእዎ ኣለኩም መልስ ይሁኩም ምክንያቱ ባዕሉ መልስ ሰሪሑ ኣብ ሪስፖንስስ ምንታን ካውመጠልኩም ማለት እዩ ስለዚ ኣብዚ ንሃለኹ ቅድሚ ፓብሊሽ ይጋራይ ተምሃሮ ዝመለስዎ መልሲ ኣብ ሺት ክጸንሐልኩም ተደሊሁም እዚኣ ሊንክ ቱ ሺት ሲልኩም መቕማጥ ትኽእሉ ኢኹም ማለት እዩ ስለዚ ፓብሊሽ ይብላለኹ ማለት እዩ እዚኣ then ፓብሊሽ ለምስወዳሁ እዚ ፓብሊሽ ኮይነሎ ሶ እዚኣ ዓጼና ይምለስ ናፍታ ናይ መጀመርያ ይምለስ ናብ ኤግዛም ሴሚስተር 1 ማለት እዩ ሶ ኣብዚኣ ታይ ይገብር ካብ ክንደይ ሒዘዮ ናብነት ካ 50 ተኮይኑ ካ 50 ብሎም እዚ ካው ቶፒክ ይቕመጥ ኣብዚ ተምሃሮም እንታንክሪዎ ኣብ ኤግዛም ተኮይኑ ፋይናል ኤግዛም ዝብል ይህልወኒ ካውታይና ክንገብር ዘለና ዱዴት መቕማጥ ኣብዚ ብዙሕ ገዳሰ ይኸውንን ካብ ክልተ ሴክሽን ንላዕሊ ተሃልዮምና ኣብዚ ክሊክ ምግባር ንኽእሊና ናብ ብዙሕ ክላስ ምስዳድ ንኽእሊና ከምዚ ጌርና ማለት እዩ ሕዚ ግን ናብ ዲጂታል ዴሞ ዝብል ሴክሽን ጥራሕ ይኽሰድድ ዝደሊ ሶ ንበይና ትኸውን መላ ካብኡ ፈተና ስለ ዝኾነ ስኬጁል ኢና ክንገብሮ ዘለና ስኬጁል ዘን ንመዓዝ ንኣብነት ን28 ተኮይኑ ሶ ን3 ሰዓት ዕለት 28 ኦገስት ፈተና ኣሎ ማለት እዩ ስኬጁል ይብል ኣለኹ ማለት እዩ ስለዚ ከምዚ ጌርና ተምሃሮና ምስ መለሱልና ድማ ኣብ ሪስፖንስ ሰዓቲና ጀነሬት ምግባር ንኽእል ኢና ማለት እዩ ስለዚ ግሬድ ብከምዚ ጌርና ምስራሕ ንኽእል ኢና ፈተና ድማ ብዝተጻፈፈን ብቐሊሉን ብፒዲኤፍ ወይ ብኤክሰል ተጠቒምና ምእታው ንኽእል ኢና